ንበዓል ልደት ሽዱሽተ መዓልቲ እናቐረዮ ሎማዓንቲ ብናይ ፈርኒቸር ኣቑሑ ዋጋታት ምስ ቴንዲኖ፣ ሲሚንቶ፣ ሓሸዋ፣ ፀፀር እና እውን ብሎኬት ኣጠቓሊለ ሒዘ መፅአ እኒኹ። ሎማዓንቲ ንዓኻትኩም ዘሎ ፀብፃብ ዋጋ ብጣዕሚ ክጠቕመኩም ስለዝኾነ ላይክ፣ ሼር፣ ሰብስክራይብ እናገበርኩም ድጋፍኩም እና ፍቕርኩም ኣርእዩኒ። ኣብ ቀፃሊ ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት ፀሓፉለይ። ወረ ምብዛሕ እውን ስለዘይንፈቲ ቀጥታ ናብቲ ፕሮግራም ንሕለፍ። ስለዚ ብናይ ሲሚንቶ ዋጋ ንጅምር ተለና፣ ሲሚንቶ ብጣዕሚ ለሐጉስ ዜና ሒዙ መፂኡ እኒኦ። እዚ ዋጋ እዚ ምስ ሰማዕኹም ካሊእ ናይ ፀብፃብ ዋጋ ከም ለይትፅበዩ ኣይጠራጠሪ። ክንደይ እኒኦ ተኢልኩምኒ፣ 1130 እዩ። 1130 እዩ ሎማዓንቲ ዝወዓለሉ ዋጋ እዩ። ገና ክቕንስ እዩ ማለት ኣብ ዝሓለፈ ሰሙን እውን ነጊረኩም ነይረ እየ። እዚ ዋጋ እዚ እናቐነሰ እዩ ክኸድ ኢለኩም ነይረ እየ። ናይዚ ምኽንያት እውን እንታይ እዩ ተኢልኩምኒ፣ ኣብዚ ኸዚ ሰዓት ብዙሕ ሲሚንቶ እናተመረተ ይኣቱ ኣሎ ናብ ዕዳጋ። ገዛኢ ስለ ዝሰኣኑ ኣብዚ ኸዚ ሰዓት ለሎ ዕዳጉ ናብ መን ክሸጦ ስለ ዘይኽእል ግድን እናቐነሰ ክኸድ እዩ። ንእሽተይ ግዜ እውን ተፀበዩ። ስለዚ ናይ ሎማዓንቲ ዋጋ ግን እዚ ይመስል። ኣብ ቀፀልቲ መዓልትታት እውን እናተኸታተልኩ ከቕርበልኩም እየ። ስለዚ ድሕሪ ሲሚንቶ እንሪኦ ድማ ናይ ብሎኬት ዋጋ እዩ። ብሎኬት ከም ንፍለጥ ኣብ ዕዳጋ ለሎ ካብ በዓል 10 ጀሚሩ ክሳብ 20 ኣሎ። ግድን ግና ኣብ ኸዚ ሰዓት ካብ በዓል 15 ክሳብ 20 ኢና ንጥቀም። 15 እና 20 ንገዛ መስርሒ እንጥቀመሉ ብሎኬት እዩ። ስለዚ ክንደይ እኒኦ ተኢልና እውን በዓል 15 ኣብዚ ኸዚ ሰዓት 33 ቅርሺ እናተሸጠ ይርከብ። በዓል 20 ድማ 34 ቅርሺ። እዚ ንዕለት 23 ለሎ ዋግኡ እዩ። ትራንስፖርት ድማ ክንደይ እኒኦ ተኢልና ኣብ ከተማ መቐለ ዝኾንኩም እየ ክነግረኩም። ኸዚ ኣብ ከተማ መቐለ ዝኾንኩም ናይ ትራንስፖርት ትጥይቑ ሰባት ንሲኖትራክ ብ4 ቅርሺ ሒሳብ እናተወሰደ ይርከብ። ኣብዚ ግና ብጋሪ እውን ክውሰድ ይኽእል እዩ። ግና ሲኖትራክ ናብ ርሕቕ ነድቲ ኮይኑ ብሲኖትራክ ስለ ዝውሰድ ብ4 ቅርሺ ሒሳብ ምስ መፅዓኒኡና መውረዲኡ ብ4 ቅርሺ ሒሳብ እናተወሰደ ይርከብ። ስለዚ ናብ ካልኦት ከተማታት ትግራይ ትደልዩ ሰባት ግና ብውሽጢ መስመር ኣናጉርኒ፣ ብኢሞ፣ ዋትሳፕ፣ ቴሌግራም ንዓየ ክትረኽብሉ ትኽእሉ ማሕበራዊ ሚድያ እዩ። ስልከይ ኣብ ኮሜንት ከቐምጠልኩም እየ። ስለዚ ብዚኣ መሰረት ገይርኩም ናይ ሎማዓንቲ ፀብፃብ ዋጋ ናይ ብሎኬት ውሰዱ። ስለዚ ናይ ብሎኬት ዋጋ እዚ ካብ በልና ቀፂልና ድማ እንሪኦ ናይ ሓሸዋን ፀፀርን ዋጋ እዩ። ሓሸዋ እቲ ናይ ተንቤን ቆንጆ ዝበሃል ሓሸዋ፣ እቲ ቀይሕ ሓሸዋ 31 ሽሕ እኒኦ ኣብ ከተማ መቐለ፣ 31 ሽሕ መሸጢ ዋግኡ እዩ። ናብ ካሊእ ከተማታት ትግራይ ጠይቑኒ ብውሽጢ መስመር ክነግረኩም እየ። እቲ ፀፀር እውን 28 ሽሕ ኣሎ። ንፍሩይ ፀፀር ንመህደሚ ልኾን ፀፀር ኣብዚ ኸዚ ሰዓት 28 ሽሕ ይሽወጥ ኣሎ። እዚ ዋጋ እዚ ብጣዕሚ ቀኒሱ እኒኦ። እናፈለጥኩም ነርኩም ሰባት ትፈልጥዎ ኢኹም። ዘይፈለጥኩም ሰባት ግን ኣብዚ ኸዚ ሰዓት ክትገዝኡ ለለኩም ሰዓት እዩ። ብጣዕሚ ቆንጆ ዝበሃል ዋጋ እኒኤኩም፣ ተጠቐምሉ። ሲሚንቶ ይኹን ፀፀር ካልኦት ናይ ኮንስትራክሽን ኣቑሑ ፅቡቕ ዝበሃል ዋጋ እዩ ኣብዚ ኸዚ ሰዓት። ስለዚ ናይ ሓሸዋን ፀፀርን ዋጋ እዚ ይመስል። ብሎኬት እውን ርኢና ኢና። ቀፂልና ድማ እንሪኦ ናይቲ ዋና ርእስና ዝኾነ ናይ ፈርኒቸር ኣቑሑ ዋጋታት ነውዲ ዓመት መቐየሪ ገዛ ዝኾን ናይ ፈርኒቸር ኣቑሑ ክንርኢ ኢና። ስለዚ ኣብ መወዳእታ እውን ናይ ቴንዲኖ ዋጋ ክነግረኩም እየ፣ እንታይ ከም ዝመስል እሱ እውን ሓዊስና ክንርኢ ኢና። ስለዚ ቀፂልና ኸዚ ናይ ፈርኒቸር ኣቑሑ እንታይ ከም ዝመስል ንርኣ። ስለዚ ናይ ፈርኒቸር ኣቑሑ ነውዲ ዓመት ዘለዎ ዋጋ ንርኢ ተለና ካብ ሶፋ ንጀምር እሞ እናረኣና ንኸድ ኢና። ስለዚ ብሶፋ ንጅምር ተለና ሶፋ ብሌዘርን ብጨርቅን ኣሎ። ኣብቲ ቪድዮ ከም ትሪእዎ ኣለኹም እዚ ብሌዘር እዩ፣ እቲ ዞዝኒኦ ድማ ብጨርቂ እዩ ማለት እዩ። ስለዚ ብክልቲኦም እንታይ ከም ዝመስል ዋግኦም ክንርኢ ኢና ኸዚ። ዋግኦም ኣብዚ ኸዚ ሰዓት ብጣዕሚ ቆንጆ ዝበሃል ገዛ እየ ርእየ ነይረ። ብጣዕሚ ፌር ዝኾነ ዋጋ ኣብዚ ኸዚ ሰዓት ካብ ካልኦት መሸጢ ቦታ ለሎ ኣብዚ ገዛ እዚ ዝረኣኽዎ ዋጋ ብጣዕሚ እዩ ተመቺኒ። ብሌዘር ይኹን ብቲ ጨርቂ ኣብዚ ኸዚ ሰዓት ብጣዕሚ ቆንጆ ዝበሃል ዋጋ እዩ እኒኦ። ስለዚ እንታይ ከም ዝመስል ንርኢ ተለና እዞም ብጨርቂ እዚኦም ሶፋታት ካብ 45 ሽሕ ጀሚሩ እናተሸጡ ይርከቡ። ኣብ ካሊእ ቦታታት ተጠይቕኩም ክሳብ 95 ሽሕ፣ 100 ሽሕ ኣሎ። እሱ ደረጃ እኒኦዎ እንድዩ፣ ግና ብጣዕሚ እውን ለኽብርዎ ገዛውቲ እኒኦም። ስለዚ ንዚኦም ትረኽቦም ተደሊኹም ስልኮም ኣብ ኮሜንት ከቐምጠልኩም እየ፣ ደዊልኩም ክትነጋግሮም ትኽእሉ ኢኹም። ስለዚ ዋግኦም 45 ሽሕ ጀሚሩ ኣሎ። ቆንጆ ዝበሃል ሶፋ ኣሎ ብልደለኹሞ ዲዛይን። ኣብ ኢንተርኔት ዝረኣኹሞ ተሃልዩ እስከ ዓውደ ዓመት ከብፅሑልኩም ይኽእሉ እዮም። ፈጣናት እዮም ብጣዕሚ። ስለዚ ደዊልኩም ኣናግርዎም። ብሌዘር እውን ርእየ ነይረ። ናይ ብሌዘር ሶፋ እውን ኣብዚ ኸዚ ሰዓት ዋግኡ ንርኢ ተለና 65 ሽሕ እናተሸጠ ይርከብ። እዚ ሌዘር ሶፋ እዚ 65 ሽሕ እናተሸጠ ይርከብ። ስለዚ እዚ ዋጋ እዚ ብጣዕሚ ቆንጆ ዋጋ ስለዝኾነ ንበዓል ክትገዝኡ ትደልዩ፣ ምስ ቤተሰብኩም ሰርፕራይዝ ክትገብሮም ትደልዩ ሰባት ሃሊኹም ንዓየ ክትረኽቡኒ ትኽእሉ ኢኹም። ብኢሞ፣ ዋትሳፕ፣ ቴሌግራም ንዓየ ክትረኽብሉ ትኽእሉ ማሕበራዊ ሚድያ እዩ። ስለዚ ቆንጆ ዝበሃል ሶፋ ተሰሪሑ ናብ ዝደለኹሞ ከተማታት ትግራይ ክለኣኽ ይኽእል እዩ። ኣናጉርኒ ብውሽጢ መስመር፣ ኣነ ናይኹም ትእዛዝ ተቐቢለ ሓሪፍ ዝኾነ ስራሕ ሰሪሐ ከባፅሐልኩም ይኽእል እየ። ካሊእ ድማ እንሪኦ ናይ ዓራት ዋጋ እዩ። ዓራት ከምቲ ኣብቲ ቪድዮ ትሪእዎ ዘለኹም ብጣዕሚ ቆንጆ ዝኾነ ዓራት ኣብዚ ኸዚ ሰዓት ለሎ ሞዴሉ ዝሓለየ ኩሉ ነገር ለማልአ እዩ። ከም ትሪእዎ መብራህቲ እኒእዎ፣ ናይ ቻርጀር መግበሪ እኒአዎ። ብታሕቲ እውን ብጎኒ ብክልተ ገፅ ተስሓቢ እኒአዎ። ስለዚ እዚ ዓራት እዚ ቆንጆ ዝበሃል ዓራት ዋግኡ ተነጊረኩም ብጣዕሚ ኢኹም ትግረሙ። ኣብዚ ኸ ሰዓት ሜትሮ 50 ዓራት ኮይኑ ብዙ ዋጋ እዚ ኣይትረኽብሉ ዝግምት እኒኒ። ብጣዕሚ ኦሪጂናል ዝኾነ ዓራት እዩ። ጨርቁ ኢልኹም ናይ ጣውላ ተጠቐምዎ ብጣዕሚ ሓሪፍ ዝበሃል ዓራት እዩ። ዋግኡ ድማ ኣብዚ ኸ ሰዓት ዝሽወጠሉ ዘሎ 30,000 እናተሸጠ ይርከብ እዚ ዓራት እዚ። ኣብ ካሊእ ቦታታት ከም ነገርኩኹም ጠይቑ ዋላ ብጣዕሚ ክባር ዋጋ እዩ እኒኦ። ኣብዚ ገዛ እዚ ግን ብጣዕሚ ተገሪመ እዩ ንባዕለይ። ቆንጆ ዝኾነ ዋጋ እዩ እኒኦ። ስለዚ ከም ነገርኩኹም ስልኮም ከቐምጠልኩም እያ። ሜትሮ 50 ዓራት እዩ እዚ። ቆንጆ ዝኾነ ዓራት እዩ። ብ30,000 ክትወስድዎ ትኽእሉ ኢኹም ኣብዚ ኸ ሰዓት ማለት እዩ። ቻርጀር እኒአዎ፣ መብራህቲ እኒአዎ ንባዕሉ። ነውዲ ዓመት ቆንጆ ዝኾነ ኣቕሓ ገዚእኹም ተኣትዩ ትኽእሉ ኢኹም። እዚ ናይዚ ዓራት እዚ ዋጋ እዚ ካብ ረኣና ቀፂልና ድማ እንሪኦ ናይ ቁም ሳጥን ዋጋ እዩ። ቁም ሳጥን ግድን ክዳውንትና ኣብ መሬት ክቕመጥ ስለ ዘይብሉ ቁም ሳጥን ኣብዚ ኸ ሰዓት ብዲዛይን ይኹን ብኩሉ ነገሩ እናተመሓየሸ እዩ ዝመፅእ ዘሎ። ኩሉ ሰብ እውን ብጣዕሚ እናገዝኦ ኣብ ገዝኡ ዘይብሉ ሰብ ዳርጋ የለ። ኣብዚ ኸ ሰዓት ብጣዕሚ ኩሉ ሰብ ተመራፂ ዝገብሮ ዘሎ ቁም ሳጥን እዩ። ቁም ሳጥን ብዝተፈላለዩ ዲዛይን እዩ። ብዝደለኹሞ ዓቐን ዲዛይን ተሰሪሑ ናብ ገዛኹም ክኣቱ ይኽእል እዩ። ስለዚ እዚ እትሪእዎ ኣለኹም ቁም ሳጥን ጎኑ 2 ሜትሮ እዩ። ንጎኒ 2 ሜትሮ ኮይኑ ቁመቱ ድማ ሜትሮ 80 እዩ። ስለዚ እዚ ቁም ሳጥን እዚ ዋግኡ 22,000 እዩ። ብጣዕሚ ቆንጆ ዝኾነ ዋጋ እዩ። ከም ነገርኩም ኣብዚሐዮ እምበይ 22,000 ዋግኡ መሸጢ እዩ። ኣብዚ ኸ ሰዓት ውሰድዎ። ብጣዕሚ እዩ ኣብዚ ገዛ ብዋግኦም ዝተመስገኑ ገዛ ስለ ዝኾኑ እዚ ቁም ሳጥን እዚ ብ22,000 ውሰድዎ እናበሉ ይርከቡ ማለት እዩ። ስለዚ ብካሊእ ድማ ርኢ ነይራ ብእርሳስ ከለር እዚኣ ትሪእዋ ኣለኹም። እዚኣ ቁም ሳጥን 2 ብ2 እያ፣ 35,000 እያ ድማ ትሽወጥ። ከም ትሪእዋ ኣለኹም ውሽጣ ከፊተ ርኢ ነይረ እያ። ኩሉ ነገራ ላሚኔት እዩ። ናይ ወርቂ ክኾን ይኽእል እዩ፣ ሕቡእ ነገራት እነቕምጠሉ ብውሽጢ እውን ተስሓቢ እኒአዋ እዩ። እዛ እርሳስ ከለር እዚኣ ቆንጆ ዝኾነት ቁም ሳጥን ኣብዚ ኸ ሰዓት 35,000 ትሽወጥ። ስለዚ ከም ነገርኩኹም ናብ ዝደለኹሞ ከተማታት ትግራይ ክለኣኸልኩም ይኽእል እዩ። ስልከይ ኣብ ኮሜንት ከቐምጠልኩም እየ። ብኢሞ፣ ዋትሳፕ፣ ቴሌግራም ኣናጉርኒ። ደስ ዝበለኩም መሪፅኹም ብፎቶ ክኾን ይኽእል እዩ። ካብዛ ዩቲዩበይ እዚኣ ዝተለቐቐት ቪድዮ ኣልዕለኹም ፎቶ ኣናጉርኒ። ኣነ ናይኹም ትእዛዝ ስለ ዘኽብር ናብ ዝደለኹሞ ቦታ ክልእኸልኩም ይኽእል እያ። ካሊእ ድማ ርእየዮ ዝነበርኩ ናይ ማእኸል ጠረጴዛ እዩ። እዛ ትሪእዋ ዘለኹም ናይ ማእኸል ጠረጴዛ ግድን ንጋሻ ክኾን ይኽእል እዩ ንባዕልና እንጥቀመሉ። ብኢፖክሲ ዝተሰርሐት እያ። ኢፖክሲ ትፈልጥዎ ትኾንኩም ዲዛይን ዝግበር ዘሎ ኣብ ላዕሊ ኢፖክሲ ይበሃል። ከም ትሪእዎ ኣለኹም ኣብቲ ቪድዮ። ስለዚ ዋግኡ ናይዚ ጠረጴዛ እዚ 8,000 እዩ። 8,000 መሸጢ ዋግኡ እዩ። ዜን ክልቲአን ማለት እዩ። ክልቲአን ዜን 8,000 እናተሸጣ ይርከባ። ስለዚ ጠረጴዛ ገዚእና ኣብኡ ተለና እውን ናይ ቴሌቪዥን መቐመጢ ስለ ለድልና ቴሌቪዥን ኣብ መሬት ክቕመጥ ስለ ዘይኽእል ናይ ባዕሉ ዝኾነ መቐመጢ ክንገብረሉ ስለ ዘለና ክንደይ ተልና ናይ ዋጋ እውን 6,000 እናተሸጠ ይርከብ። 6,000 መሸጢ ዋግኡ እዩ። እዚ ናይ ቲቪ ስታንድ መቐመጢ እዚ 6,000 እናተሸጠ ይርከብ። ስለዚ ደስ ዝበለኩም ነገር ምረፁ፣ ግዝኡ። ሶፋ ክኾን ይኽእል እዩ፣ ዓራት፣ ቁም ሳጥን፣ ናይ ማእኸል ጠረጴዛ፣ ቲቪ ስታንድ ኣለዉ እዮም። ደስ ዝበለኩም ዋላ ኪችን ካቢኔት ትደልዩ ሰባት ተሃሊኹም ኣናጉርኒ። ኣብ መሸጢ ቦታ ክቕመጥ ስለ ዘይኽእል እዩ። ናይ ባዕሉ ዝኾነ ፎቶ ዋላ ብውሽጢ መስመር ከልእኸልኩም ይኽእል እያ። ኣለዉ ሓሪፍ ሓሪፍ ዝኾኑ። ስለዚ ኣዝዙ ግዝኡ ናበልኩ እየ ማለት እዩ። ስለዚ ናዞም ፈርኒቸር ኣቑሑ ዋጋታት እዚ ይመስል። ኣብኡ ተለኹ እውን ርእየዮ ዝነበርኩ ናዳ ፈናጅል መቐመጢ እዩ። ግድን ቡና ክነፍልሕ ተለና ናይ ባዕሉ ዝኾነ ናብ ወፃኢ ዓድና ናብ ውሽጢ ዓዲ ዝተሰርሐ ናዳ ፈናጅል መቐመጢ እኒኦ። እሱ እውን እንታይ እዩ ልፈላልዩ ኢልና፣ ብርግፅ ናብ ወፃኢ ዓዲ ቆንጆ ዝኾነ ኣቕሓ እዩ። ምስቲ ናብ ውሽጢ ዓዲ ነነፃፅሮ ተለና ከም ትሪእዎ ኣለኹም ኣብቲ ቪድዮ ብጣዕሚ ቆንጆ ሓሪፍ ዝኾኑ ናይ ቡና መፍልሒ ኣሎ። ዋግኦም ድማ ካብ 3,000 ጀሚሩ ክሳብ 4,500 ኣሎ። ብጣዕሚ ፌር ዝኾነ ዋጋ እዩ። ስለዚ ደስ ዝበለኩም ምረፁ፣ ለኣኹለይ፣ ኣነ ንዓኻትኩም ገዚኤ ክልእኸልኩም ይኽእል እየ። ስለዚ ኣብ ከተማ መቐለ ዘሎ ናይ ፈርኒቸር ኣቑሑን ናይ ኮንስትራክሽን ኣቑሑ ናይ ዳ ቡና መፍልሒ ዘሎ ዋጋታት እዚ ይመስል። ኣብ ቀፃሊ እውን ኣብ ናጋ ፕሮግራመይ ብዝተፈለየ ናይ ዋጋ ፀብፃብ ተመሊሰ ክመፀኩም እያ። ኣብ ዓርቢ እውን ክነግረኩም ዝደሊ ነገር እኒኦ። ኤግዚቢሽን ማእኸል ከይድና ናይ ካራ፣ ናይ ጁስ መጥሐኒ፣ ናይ ዝተፈላለዩ ማሽናት እውን ከርእየኩም እያ ብዝርዝር ገይረ። ስለዚ ተፀበዩኒ። ኣብ ናጋን ኣብ ዓርቢ ዝለቆ እስከ ዓውደ ዓመት እዚ ቻናል እዚ ከይሓልፈኩም። ኩሉ ግዜ ካብ ሶኒ ክሳብ ዓርቢ ሓድሽ ነገር ኣይጠፍእ ኣብዚ ቻናል እዚ። ስለዚ ንቻናል እዚ ላይክ፣ ሼር፣ ሰብስክራይብ እናገበርና ነዕብዮ፣ ኣብ ዓብዪ ደረጃ ነብፅሖ። ቻናል እዚ ዓብዪ ነገር ስራሕ ስለ ዝሰርሕ ማለት እዩ። ስለዚ ከም ተለመደ ሰላም ንዓኻትኩም ይኹን።